ሓይልታት እስራኤል ዕጡቓት ሓማስ ይወዳደቡ ብምህላዎም ናብ ማእከል ከተማ ቓዛ ከም ዝቐረቡን ኣብ ውሽጢ ከተማ ውግእ ከይካየድ ሻቕሎት ፈጢሩ ከም ዘሎን ተገሊጹ። እስራኤል ኣብ ዝሓለፈ ሰሙን ናይ ኣጋር መጥቃዕቲ ካብ እትጅምር ንድሓር ኣሽሓት ፍልስጤማውያን ካብታ ከተማ ክሃድሙ ተገዲዶም እዮም። እስራኤል ናብታ ናይ መወዳእታ ዕርዲ ሓማስ እትብላ ከተማ ከተጥቅዕ እትደሊ ዘላ ኣሸበርቲ ንምውጋድን ዝተረፉ 48 ጅሆታት ንምድሓንን ምዃኑ እያ እትገልጽ። 20 ካብዞም ብሓማስ ጅሆ ተታሒዞም ዘለዉ ብህይወት ከም ዘየለዉ እዩ ዝእመን። ሓደ መራሒ ሓማስ ገይርዎ ኣብ ዘሎ ቃለ መሕተት ከኣ ኣሽሓት ዕጡቓት ናብታ ከተማ ንምእታው መደብ ከም ዘለዎ ተዛሪቡ። ኣብቲ ሓያሎ ሰላማውያን ሰባት ዝቕመጡሉ ከባቢታት ድማ ከቢድ ውግእ ከይካየድ ስግኣት ፈጢሩ ኣሎ። ብተወሳኺ ወተሃደራዊ ኣዛዚ ሓማስ ዕዘዲን ኣልሓዳድ ኩሎም ኣብ ስግር ወሽመጥ ዝርከቡ ዕጡቓት ናብታ ከተማ ክቐርቡ ከም ዝኣዘዘን ናይ መወዳእታን ወሳንን ውግእ ከዳለዉ ከም ዝነገሮምን ገሊጹ ኣሎ። ሰራዊት እስራኤል ክሳብ 3000 ዕጡቓት ኣብታ ከተማ ክህልዉ ከም ዝኽእሉ ግምቱ ከቐምጥ እንከሎ፣ ሓማስ ግን ክሳብ 5000 ዕጡቓት ከም ዘለዉ ብምግላጽ ነፍሰ ቅትለታዊ መጥቃዕትታት ከም ዝፍጽም እውን ኣፈራሪሑ ኣሎ። መንግስቲ እስራኤል ኣብ 2023 ኲናት ካብ ዝጅምር ኣትሒዙ ኣህጉራውያን ጋዜጠኛታት ናብ ወሽመጥ ቃዛ ክኣትዉ ስለ ዝኸልከለ ብክልቲኦም ወገናት ዝቐርብ ክሲ ንምርግጋጽ ኣጸጋሚ ኮይኑ እዩ ዘሎ። ገለ ጋዜጠኛታት ግን ብሰራዊት እስራኤል ተሰንዮም ናብቲ ኣብ ትሕቲ ቁጽሮም ዝርከብ ቦታታት ክበጽሑ ክኢሎም እዮም። እስራኤል እቶም ዕጡቓት ሃንደበታዊ መጥቃዕቲ ንምፍጻም ዝጥቀሙሉ ኣብ ቃዛ ዝርከቡ ጋለርያታት ንምዕናው ጻዕርታት ክተካይድ ጸኒሓ እያ። ሓማስ ግን ገለ ጋለርያታት ጌና ከም ዘይዓነወን ካብቲ ቅድሚ ሕጂ እስራኤል ዝወሰደቶ ስጉምቲ ከም ዝተምሃሩን ይገልጽ። ወተሃደራዊ ሓላፊ ሓማስ ዝነበረ መሓመድ ደይፍ ቅድሚ ብእስራኤል ምቕታሉ ሓይልታቱ ንዘጋጠሞም ኣዕናዊ ክሳራታት ንምቅላል ድብያ ከም ወተሃደራዊ ስልቲ ኲናት ክጥቀሙ ትእዛዙ ኣመሓላሊፉ ነይሩ እዩ። ብድሕሪ እዚ እስራኤል ኣብ ውሽጢ ከተማ ብምድብዳብ ቅልጡፍ ግብረ መልሲ ከም ዝሃበትን ኣብ ውሽጢ ሰዓታት ንድሕሪት ከም ዘንሰሓበትን ነበርቲ ቃዛ ይሕብሩ። መራኸቢ ብዙሓን እስራኤል እውን ዝተበላሸዋ ወተሃደራውያን መካይን ነታጉ ተጻዊድለን ሪሞት ኮንትሮል ተገጢሙለን ሰራዊት እስራኤል ኣብ መደበራት ሓማስ ከም ዘጥቅዐን ዕጡቓት ዝሕብእሉ ህንጻታት ከም ዘዕነወን እውን ጸብጺበን። እስራኤል መጉልሒ ድምጺ ዘለወን ንኣሽቱ ድሮናት ተጠቂማ እውን ሰላማውያን ሰባት ካብታ ከተማ ክወጹ መጠንቀቕታ ሂባ ኣላ። እዚ ድማ ኣብ ሓያሎ ከባቢታት ስንባደ ፈጢሩ እዩ ዝርከብ። በዚ መሰረት ከኣ ኣሽሓት ፍልስጤማውያን ስድራ ቤታት ብመንገዲ እቲ ሰራዊት እስራኤል ዘፍቀዶ እንኮ መስመር ወሽመጥ ኣራሻድ ኣቢሎም ናብ ደቡብ ገጾም ይሃድሙ ኣለዉ። ሕቡራት ሃገራት ከም ዝግምቶ ካብ መፋርቕ ነሓሰ ብውሕዱ 321 ሰባት ካብቲ ቦታ ናብ ደቡብ ግዒዞም እዮም። ሓይልታት ምክልኻል እስራኤል ግና እቲ ኣሃዝ 640,000 ምዃኑ እዩ ዝሕብር። ነዚ ጉዕዞ ንምፍጻም ብዙሕ ገንዘብ ስለ ዝሓትት ልዕሊ ዓቕሚ መብዛሕትኦም ቃዛውያን ኮይኑ ከም ዘሎን ስድራ ቤታት ከኣ ንምጉዕዓዝ ልዕሊ 3000 ዶላር ይሕተቱ ከም ዘለውን እውን ተገሊጹ። እዞም ኣብ ምጉዕዓዝ ገንዘብ ዝሓቱ ሰብ መካይን ከምኡ ድማ ጉልበት ዘለዎም መንእሰያት ነበርቲ ቃዛ እዮም። ፕሬዚደንት ሶማል ሓሰን ሼክ ማሕሙድ ኣብ ሃገሩ ዝርከቡ ዓቀብቲ ሰላም ሓይልታት ኢትዮጵያን ግብጽን ኣብ ግጭት ክኣትውሉ ዝኽእሉ ምኽንያት ከም ዘየለን ናይ ውክልና ኲናት ድማ ኣብ መሬቶም ከም ዘይህሉ ገሊጹ። ፕሬዚደንት ሶማል ኣብ መግለጺ ቀጺሉ፣ ኣብ መሬትና መሬት ሶማል ናይ ውክልና ኲናት ክህሉ ኣይንፈቅድን ኢና ክብል እንከሎ፣ ክልቲኣን ሃገራት ግን ናብ ግጭት ክኣትዋ እንተደልየን ባዕለን ክዋግኣ ከም ዝኽእላ ብምግላጽ፣ እንተኾነ ሰራዊት ናይ ክልቲኣን ሃገራት ኣብ መሬት ሶማል ኣብ ቀረባ ርሕቀት ስለ ዘየለዉ ናይ ግጭት ዕድል የብሎምን ኢሉ። ንሱ ቀጺሉ፣ ኣብ መንጎቶም ክልተ ሰራዊት ኣማኢት ኪሎ ሜተራት ርሕቀት ከም ዘሎ ክገልጽ እንከሎ፣ ግብጺ ንኢትዮጵያ ክትርብሽ እትደልየሉ ምኽንያት ኣይረኣየንን። ኢትዮጵያውያን እውን ነቶም ናይ ግብጺ ዓቀብቲ ሰላም ዝርብሽሉ ምኽንያት ኣይረኣየንን ኢሉ። ሰራዊት ኢትዮጵያን ግብጽን ንሶማልያ ናብ ዓውደ ውግእ ዝቕይር ናይ ውክልና ኲናት ኣብ ሶማል ከካይዱ ከም ዘየፍቅዱን እዚ ድማ ኣካል ፖሊሲኦም ከም ዘይኮነ ተዛሪቡ። ብተወሳኺ ሃገሩ ንዓሰርታት ዓመታት ኣብ ኲናት ምጽንሓ ስለ ዘዳኸማ ካልእ ኲናት ኣይትደልን እያ ክብል እውን ሓቢሩ ኣሎ። ናይ ገዛእ ርእስና ጸገማትን ኲናትን ኣለና ዝበለ ሓሰን ሼክ ማሕሙድ፣ ካልኦት ሃገራት መጺአን ኣብዚ ክዋግኣ ኣይንደልን ኢና ድሕሪ ምባል፣ እዚ ፈጺሙ ኣይከውንን እዩ ኢሉ። መንግስቲ ሶማል ኣብ ትሕቲ ተልእኾ ሕብረት ኣፍሪቃ 11,000 ሰራዊት ካብ ዝተፈላለያ ሃገራት ንምርግጋእ ሶማል ከም ዝተለኣኸ ኣፍሊጡ እዩ። ወኪል ሶማል እቲ ተልእኾ ኣብ ዝጸደቐሉ ኣኼባ ባይቶ ጸጥታ ውድብ ሕቡራት ሃገራት፣ እቲ ምምቕራሕ ሰራዊት ብክልተኣዊ ስምምዕ ዝውሰን ምዃኑ ገሊጹ ምንባሩ ይፍለጥ። ኣብ ተልእኾ ዓቃብ ሰላም ሶማል ካብ ዝተሳተፋ ሃገራት ዝኾና ኢትዮጵያን ግብጽን ብምኽንያት ህንጸት ዓብዪ ግድብ ሕዳሰ ኢትዮጵያ ኣብ ምስሓብ እየን ዝርከባ። ሰራዊት ኢትዮጵያ ናብ ሶማል ካብ ዝዋፈር 20 ዓመታት ኣቑጺሩ ዘሎ ኮይኑ፣ ግብጺ ግን ሶማልያ ኣብ ዝሓለፈ ዓመት ምስ ኢትዮጵያ ተፈሓፊሓ ኣብ ዝነበረትሉ እያ ሰራዊታ ዝሰደደት። ኢትዮጵያ ምስታ ኣብ ታሕሳስ 2016 ናጽነታ ዝኣወጀት ርእሰ ምምሕዳር ሶማሊላንድ ናይ ወደብ ባሕሪ ስምምዕ ብምፍራማ ምስ ሶማልያ ኣብ ምትህልላኽ ኣትያ። ኣትያ እያ። ኣብ መወዳእትኡ ብመንጎኛት ፕሬዚደንት ቱርኪ ኣብ ኣንቃራ ድሕሪ ዝገበሮ ምርድዳእ ኣብ ስምምዕ በጺሐን እየን። ፕሬዚደንት ሶማል ሓሰን ሼክ ማሕሙድ ብጀካ እቲ ኢትዮጵያን ግብጽን ኣብ መሬት ሶማል ኣይዋግኣን እየን ምባሉ ኣብቲ ገይርዎ ዘሎ ቃለ መሕትት ኣብ መንጎ ሶማልያን ኢትዮጵያን ኣብ ኣገልግሎት ወደብ ዝካየድ ዘሎ ዝርርብ ይቕጽል ከም ዘሎን ክሳብ ሕጂ ኣብ መደምደምታ ከም ዘይበጽሑን እውን ሓቢሩ። ኢትዮጵያ ወደብ ሶማል ተኻርያ ክትጥቀም ጸገም የብልናን እውን ኢሉ። ኢትዮጵያ ጸዓት ንምምንጫውን ካልእ ማሕበራዊ ጥቕምታትን እትረኽበሉ ኒውክለራዊ መደበር ንምህናጽ ምስ ሩስያ ስምምዕ ገይራ። ኢትዮጵያ ምስ ሩስያ ከምዚ ዓይነት ስምምዕ ገይራ ዘላ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብዚ እዋን ኣብ ሩስያ ምብጻሕ ኣብ ዝገብረሉ ዘሎ ግዜ ምስ ፕሬዚደንት ሩስያ ቭላድሚር ፑቲን ድሕሪ ምርኻቡ እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብዚ እዋን ኣብ ሩስያ ኣብ ዝካየድ ዘሎ ዓለም ለኻዊ ዋዕላ ኣቶሚክ ኣብ ምስታፍ ዝርከብ ኮይኑ፣ ኣብቲ ዋዕላ ኣብ ዘስምዖ መደረ ድማ ሃገሩ ኢትዮጵያ ንሰላማዊ መዓላ ዝውዕል ንናይ ኢትዮጵያ ብሩህ መጻኢ ዘረጋግጽ ውሑስን ግሉጽነት ዘለዎን ኒውክለራዊ ፕሮግራም ክህልዎም ዕላማ ገይሮም ይንቀሳቐሱሉ ምህላው ገሊጹ። ኣብይ ኣሕመድ ምስ ፕሬዚደንት ሩስያ ቭላድሚር ፑቲን ኣብ ዝገበሮ ርክብ ድማ ኣብ ዝተፈላለየ ዛዕባታት ኣተኲሮም ከም ዝተዛተዩ ገሊጹ ኣሎ። ብመንገዲ ቤት ጽሕፈት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ወጺኡ ኣብ ዘሎ ሓበሬታ፣ ኣብይ ኣሕመድ ኣብቲ ምስ ፕሬዚደንት ሩስያ ቭላድሚር ፑቲን ዝገበሮ ርክብ ኣብ ጉዳያት ጸዓት፣ ሕርሻ፣ ጥዕና ከምኡ ድማ ምክልኻል ኣመልኪቶም ዘተ ከም ዘካየዱን ካብዚ ሓሊፉ እውን ንክልቲኦም ሃገራት ኣብ ዘገድሱ ጉዳያት ተዘራሪቦም ከም ዘለዉ ድሕሪ ምግላጽ፣ ኣብቲ ምስ ፑቲን ዝተራኸበሉ እዋን ድማ ኣብ ኢትዮጵያ ኒውክለራዊ መደበር ጸዓት ንምህናጽ ምስ ሩስያ ስምምዕ ገይሮም ከም ዘለዉ ገሊጹ። ነቲ ስምምዕ ብወገን ኢትዮጵያ ጌደዎን ጢሞቴዎስ ክፍርሞ እንከሎ፣ ብወገን ሩስያ ድማ ኣካየዲ ስራሕ እታ መንግስታዊት ትካል ዝኾነት ሮዛቶም ኣሌክሲ ሊካቾቭ ይፈሪምዎ። ብመሰረት እቲ ስምምዕ ከኣ ኣብ ኢትዮጵያ ኒውክለራዊ መደበር ጸዓት ንምህናጽ ናይ ስራሕ ትልሚ ተሓንጺጹ ምርድዳእ ተገይሩሉ ምህላዉ ተሓቢሩ ኣሎ። ፕሬዚደንት ሩስያ ቭላድሚር ፑቲን ድማ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝተራኸበሉ ኣብ ዝሃቦ መግለጺ፣ ኣብዚ እዋን ኣብ መንጎ ኢትዮጵያን ሩስያን ዘሎ ዝምድና እንዳዓበየ ይመጽእ ከም ዘሎ ብምግላጽ፣ ኣብ መንጎ ክልቲኣን ሃገራት ዘሎ ንግዲ እውን እንዳዛየደ ይመጽእ ምህላዉ ሓቢሩ። እዚ ከምዚ ኢሉ እንከሎ ድማ ኣብይ ኣሕመድ ኣብ ጎኒ እቲ ኣቶሚካዊ ዓለም ለኻዊ ዋዕላ ምስ ፕሬዚደንት ቤላሩስ ኣሌክሳንደር ሉካሼንኮ ተራኺቡ ከም ዝተዘራረበ እውን ተገሊጹ ዘሎ ኮይኑ፣ ኣብ መንጎ ክልቲኦም መራሕቲ ኣብ ዝተገብረ ዝርርብ ድማ ብዛዕባ ዘሎ ናይ ወፍሪ ዕድላት ከምኡ ድማ ኣብ መዳይ ሕርሻ ክግበር ብዛዕባ ዝኽእል ምትሕግጋዝ ኣመልኪቶም ከም ዝተዘራረቡ እዩ ተሓቢሩ ዘሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብጀካ ምስ ኣሌክሳንደር ሉካሼንኮ ምስ ሓላፊ ዓለም ለኻዊ ትካል ተቖጻጻሪ ኣቶሚካዊ ጸዓት ተራኺቡ እውን ከም ዝዘተየን፣ እቲ ቀንዲ ኣብ መንጎኦም ዝነበረ ዝርርብ ከኣ ኣብ ጉዳይ እቲ ኢትዮጵያ ክትሃንጾ ትደሊ ዘላ ኒውክለራዊ መደበር ከም ዝነበረን እውን ተሓቢሩ ኣሎ። ከም ዝፍለጥ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ግድብ ሕዳሰ ድሕሪ ምምራቑ ኢትዮጵያ ብሕጂ ዓበይቲ መደባት ሰሪዓ ከም ዘላ ብምግላጽ፣ ሓደ ካብቶም ቀንዲ ሰሪዖሞም ዘለዉ መደባት ድማ ኒውክለራዊ መደበር ምህናጽ ምዃኑ እዩ ገሊጹ ነይሩ። ነዚ መደበር ከኣ ኢትዮጵያ ብሓገዝ ሩስያ ክትሃንጾ እያ ትጽዕር ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።